በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስቅላት ይሁን። ከመይ ሰንብትኩም ስድራ እግዚአብሔር አምላክና ዝሓበረ ዝተመስገነ ይሁን አሜን። እሺ ከም ትልምድ ኩሉ ሰዓት መጽሓፍ ንባብ ሒዘልኩም ዝቐርብ ፍኖተ ልሳን ዘቅዱሳን ዝብል ኣብ ዝሓለፈ ፍቅሪ ቢጽና ፍቅሪ ብጻይ ዝብል ንኡስ ርእሲ ድማ እምነትን ተስፋን ዝብል ኢና ነርና። ሕጂ ድማ ከም ፈቃድ አምላክ ጽቡቅ ስነ ምግባር ዝብል ክንቅጽል ኢና ናብኡ ከብለኩም። ነፍስና ብስነ ምግባር ትሩፋትን ንሰልማ ደኣ እምበሪ ንስጋ ጠፋኢ ብዝኾነ ወርቅን ዕንቁን ክነጋይፅ ኣይግባእን። ቅዱስ ዮሃንስ አፈወርቅ። ንሕና ዕረፍቲ እንረክብ ሰናይ ስነ ምግባር ብዝገበርናሉ ግዜ እዩ። ቅዱስ አግኑስጢዮስ ንዝበደለካ ሰናይ ነገር ግበረሉ እሞ እግዚአብሔር ዓርክኻ ክኸውን እዩ። ንጸላኢኻ ብፍጹም ኣይትጽረፎ። ፍቅሪ ኣደብን ርግኣትን ኣዘውትር። ርእሰ መነኮሳት ኣባ አንጦንዮስ። መረጋገጺ ፍቅሪ ውቁባት ቃላት ዘይኮነ ተግባራት እዮም። ኣባ ሃህላ ኣስጴጣውያን። ብሰሪ ሕማቅ ቃላት ደቂ ሰባት ሰናይ ምግባር ካብ ምግባር ኣይተቋርጹ። ከምኡ ድማ ምስጋና ሰባት ደሊኻ ዝኾነ ይኹን ተግባር ኣይትግበር። ኣባ ቄርሎስ ሳልሳዊ። ሓደ ፈላስፋ ካብ ኩሉ ጽቡቕ ተግባር ኣየናይ ይኸብር ኢሉ ሓተተዎም እሞ ሕጊ ምፍጻምን ካብ ሓጢኣት ምርሓቕን በልዎ። ንእግዚአብሔር ኢሉ ጽቡቕ ስራሕ ዝሰርሕ ሰብ ምስጋና ሽልማት ኣየድልዮን። ኣብ መወዳእታ ክልቲኦም ከም ዝረኽቦም ርግጸኛ ስለ ዝኾነ። ወላ እውን ንእሽተይ ትኹን ብኸንቱ እትጠፍእ ሰናይ ግብሪ የላን። ተግሳጸ ቅዱስ ዮሃንስ አፈወርቅ። ድኽነት ንዓኻ ከም ሃፍቲ ድዩ? ጸርፊ ንዓኻ ከም ውዳሴ ድዩ? ጸላእትኻ ንዓኻ ከም ኣፍቀርትኻ ድዮም? ከምኡ እንተደኣ ኮይኑ ተንስእ ናብ ግብሪ ተበገስ። ንብቕዓት ዝተርፈካ ብዙሕ ኣሎ። ኣባ አንጦንዮስ ዓብይ። ወንጌል እምነት ጥራይ ኣይኮነን ዝመሃር ቤት ትምህርቲ ስነ ምግባር ናይ መዘራብን ወይ ድማ መስትያት መመያየጢ እዩ። ቅዱስ ኣብሮስ ዘሚልዮን። ከምቲ ብዘይ ተግባር ዝዛረብ ከይተዛረበ ዝተግብር ይበልጽ። እቲ ዳሕረዋይ ስቕ ኢሉ እናሃለወ ሰናይ ግብሪ እቲ ቀዳማይ ግና ወላ እትተዛረበ ሰናይ ኣይገብርን። ዘረባ ብግብሪ ምስ ዘይስነ ግናኸ ፍልስፍና እዩ ዝኸውን። ክትድሕን እንተደልኻ ደሊኻ ኩሉ ናይ ምድሓን ዝምርሕ ነገራት ግበር። ኣባ ኢስድሮስ። ከምቲ ቤቱ ክሃንጽ ዝደለየ ሰብ ንብረት ካብ ዘድልዮ ዝረክብ ንሕና እውን መንፈሳዊ ቤት ንምስራሕ ካብ ኩሎም ሰናይ ዝኾነ ስነ ምግባር ዝጽብቑ ንኣክብ። ኣባ ጴሞን። እትሰርሖ ኩሉ ናይ እግዚአብሔር ኢልካ ስርሓዮ። ከምኡ እንድሕር ጌርካ ድማ ጎይታ ብረድኤቱ ኣባኻ ክሓድር እዩ። ፊልክዮስ። ንኡስ ርእሲ ትሕትና። ትሕትና ክርስትያናዊ ምልክት እዩ። ኣባ መቃርዮስ። ትሕትና ናብ መንግስቲ ሰማያት እትእትው ማዕጾ እያ። ኣባ ምሊክ። ትሕትና ጉድለታትካ እተርኢ መስትያት እያ። ኣባ ጲልዮን። በርግጽ ትሕትና ትሑት እንተደኣ ኮይንካ እግዚአብሔር ክብሩ ክገልጸልካ እዩ። ቅዱስ ማር ይስሐቅ ዘሶርያ። ኣበው ከምዚ ይብሉ። ትሕትና ተኽሊ ህይወት እያ፣ ካብ ፍሬኣ ዝበልዕ ድማ ኣይመውትን። ትሕትና መሰረት ኩሉ ጸጋታት እያ፣ ትዕቢት ከዓ ስር ኩሉ እከይ እያ። ኣባ ሙሴ ጸሊም። ጸጋታት ትሕትና ብዙሕ እዩ፣ ጥፍኣት ኣነነት ከዓ ከምኡ። ኣነ ግና ነቲ ቀዳማይ ክትአንግዱ ኣብቲ ዳሕረዋይ ከይትወድቁ ዝዕም።
ዘምዕደክም ኣለኹ። ኣባ እስክንድሮስ ትሕትና ዘለዎ ሰብ ናብ ፍጻምነት ይበቅዕ። ሓደ ኣቦ ትሕትና ኣጽኒዑ ዝሓዘ ኩሉ ጸጋታት ኣጽኒዑ ዝሓዘ እዩ። ማክስዮስ በረኸት ትሕትና ዓብዪ እዩ፣ መውደቐ ዕብያት ግና ዝዓበየ እዩ። ስለዚ ንትሕትና እንተለቢስኩምዋ ፍጹም ኣይክትወድቁን ኢኹም። ኣባ ኣጋሶን ኣብ ኩሉ ነገርናን ስራሕናን ትሕትናን ተዓጠቃ። ኣባ ሙሴ ጸሊም ትሕትና ኣምላኻዊ ህያብ እያ። መንገዲ ንስጋ ስለ ዘድከማ ዓወት ኣለዎ። ሓደ መነኮስ ኩሉ ግዜ ንነፍስኻ ትሕትና ዓድላ፣ ፍርሃት እግዚአብሔር ከዓ ዝርአላ። ንቕሓት ጸሎት ኣዘውትረላ፣ ምግቢ ስጋ ኣውሕደላ። ቅዱስ ኣውሬኔዎስ ከም ሙሴ ትሑት እንተደኣ ኮንካ ትሕትና እተመረፀካ እታ ከውሒ ዝኾነት ልብኻ ፈልፋሊ ዓይኒ ማይ ክትከውን ኮይና ክትርከብ እያ። ኤታይ ስንቅሌታ ናብ ምሕረት እትኣቱ ማዕጾ ትሕትና እያ። ብዙሓት ቅዱሳን ኣቦታት እውን ብዛ ማዕጾ ንመንግስቲ ሰማያት ኣትዮማ እዮም። ሓደ ካህን ብዘይካ ትሕትና ወላ ሓደ ንመንግስቲ ሰማያት ዝበጽሕ የልቦን። ሊቅ ኣግስጢዮስ ትሕትና ኣብ ዝኾነ ይኹን ግዜ ልዕልና ንምርካብ ዝግበር መቆናጠጥ መሰጋገሪ ኣርከን እዩ። ኣንጋር ፈላስፋ ርኢኻ ከለኻ እቲ ምስጢር ትሕትና እዩ። እቲ ፍጹም መሰረት ኣብኡ እዩ ዘሎ። ኣብ ምእዛዝን ትሕትናን ንድኻምካ ጉድለታትካን ጥራይ እንተተኣሚንካ ካብ እግዚኣብሔር ድማ ሓገዝ እንተሓቲትካ መለኮታዊ ጸጋ ብዝበለጸ ክመልአካ እዩ። ቅዱስ ጵልዮኖስ ዘደብረ እቶን ንርእስኻ ብሓሶት ኣይትውቀሳ። ንርእስኻ ምክሳስ ትሕትና ኣይኮነን። እቲ ዓቢ ትሕትና ሰብ ክወቅሰካ እንከሎ ምዕጋስ እዩ። ቅዱስ ቀርሊዮን ከምቲ ጨው ንኹሉ ዓይነት ምግቢ ዘድሊ ትሕትና ድማ ንኹሉ ዓይነት ደግነት እዩ ዘድሊ። ቅዱስ ማሪሳ ዘሶርያ ትሕትና ዘለዎ ሰብ ባዕሉ ንነፍሱ ዘዋርዳ ኣይኮነን። እንታይ ደኣ እቲ ካብ ሰባት ከባድ ዘለፋ ዝቕበል እዩ። ዘሐጉሶ ጌግኡ ንምእራም ድማ ዝጓየ እዩ። ሓደ ቅዱስ ኣቦ ንሕና ናብኡ ምቕራብ ኣብ ዝተሳኣነና ንሱ ናባና ወረደ። ኣቡነ ሲኖዳ ሳልሳዊ ንዮሴፍ ዝሸጥዎ ኣሕዋቱ ጥራይ ኣይኮኑን፣ እንኮላይ ስቕጥቃ ትሕትንኡ እዩ። ምክንያቱ እምቢ ኢሉ እንተዘእዊ እቶም ኣሕዋቱ ኣይምገዝእዎን። ቅዱስ ዮሃንስ ሓጺር ዮሴፍ ኣገልጋሊ ክኸውን ትሕት እንተዘይብል ነይሩ በዓል ስልጣን ኣይምኾነን። ሓደ መነኮስ ክርስቲያን ደማ ኣገልጋሊ ክኸውን ትሕት እንተዘይተዋሪዱ ኣብ ልዕሊ ኣጋንንቲ ስልጣን ክህልዎ ኣይክእልን እዩ። ሓደ ኣቦ ከም እቲ ሓደ ሰብ ብዘይ ምስማር መርከብ ክሰርሕ ዘይክእል ከምኡ ከዓ ብዘይ ትሕትና ክድሕን ዝኽእል የለን። ቅድስ ስንቅሌታ ቅዱስ አንጦኒዎስ ከምዚ በለ ሰይጣን ኣብ ዓለም ዝዘርግሖ መርከብ ክስከዖት ረእኽዎ እሞ ብምስቅሳቕ ከምዚ በልኩም ካብ ከምዚ ዓይነት መፈንጠራ መን ክድሕን ይኽእል በልኩም። ከምዚ ዝብል ድምፂ ድማ ሰማዕኩ። ትሕትና ዘለዎም ጥራይ እዮም ዘምልጡ በለኒ። ኦ እግዚአብሔር ሓመድን ሓመኩሽትን እንከንሰይ ጻድቅ ገይሮም ካብ ዝቆጽሩኒ ሰባት ኣድሕነኒ። ኣባ አንጦኒዎስ ሰማዕቲ ትሕትና ንክመሃሩ ካብ ኩሉ ሰብ ንኡስየ በል። ማር ይስሐቅ እግዚአብሔር ኩሉ ስለ ዝገዘአሉ ትሑት ሰብ
ኣጋንንቲ ኣይፍርሖን። ኣባ መቃርዮስ እግዚአብሔር መፍርህን ትሕትናን ካብ ኩሉ ዝበለጸ ሰናይ ግብሪ እዩ። ኣባ ዮሃንስ ሓጺር መነኮስ ዝዓጠቖ ሴፍ ኣለዎ፣ ንሱ ከዓ የዋህነት ትሕትናን ድሕነትን እዩ። ዜና ኣበው ከምዚ ይበሉ፣ ትዕቢት ንትዕቢተኛታት መቃብር ክትከውን ከላ ትሕትና ድማ ንትሑታት ብርሃን ህይወት እያ። ትሕትና ሰብ ኣጋንንቲ ከፍኣት ሰባትን እንስሳ ኣራዊትን ኣይፍርሑን። ትሑት ሰብ ብዘይ ፍርሃት ይነብር። ቅዱስ ወቂሮስ ሓቀኛ ትሕትና ካብ መንፈሳዊ ኣእምሮ ይረከብ። ማር ይስሐቅ ትሑት ሰብ ሓጥእ እየ ይብል። ፊልክልዮስ መዝገብ ትሑት ሰብ ኣብ ውሽጢ ልቦንኡ እዩ፣ ንሱ ከዓ እግዚአብሔር እዩ። ኣረጋዊ መንፈሳዊ ትሑት ክትከውን ድኻ ኩን። ማር ይስሐቅ ፍረ ትሕትና ፍቕሪ እዩ፣ ፍረ ትዕቢት ግና ውርደት ጥልመትን እዩ። መርዝመሃር ንክርስቶስ ብትሕትና ክትመስሎ ሰብነትካ ብትሩፋት ስነ ምግባር ኣትጋሃያ። ማር ይስሐቅ መንገዲ ትሕትና ተኸተል፣ ርእስኻ ኣትሕት፣ ኣዒንትኻ ድማ ናብ መሬት ይጥምታ። ኣብ ውሽጢ መዓሙቕ ልብኻ ትሕትና ድለ፣ ኣብ ውሽጥኻ ንዘሎ ትዕቢት ቅተሎ። ኣባ ጰኪሞስ ሓደ ቅዱስ ኣቦ እታ ዝዓበየት ጸጋ እንታይ እያ ኢሉ ሓተተ እሞ ትዕቢት ንብዙሓት መላእኽቲ ካብ ሰማይ ስለዘውደቐቶም ካብታቶም ዝዓበየ ውርደት ትቑጸር። ብኣንጻሩ ከዓ ሓቀኛ ትሕትና ዓብይ ውህብቶ ጸጋ እግዚአብሔር ምዃኑ ንሰብ ካብ መዓሙቕ ሓስረት ናብቲ ዘላለማዊ ሰማያዊ ዝኾነ ክብሪ ከብተብሎ። ኣብ ቅዱስ ቃሉ ብመንፈስ ድኻታት መንግስተ ሰማያት ናታቶም እያ እሞ ብፁዓን እዮም ይብለና። ማቴዎስ ወንጌል 5:3 ከም ዝተብሃለ ዘይሓልፍ ዘላለማዊ ኣኽሊል ዘወርሱ እዞም ትሑታት እዮም። ናብ ፍርሃት እግዚአብሔር ትጸጋዕ። ኣብ ኩሉ ዘመን ህይወትካ ሕጉስ ክትከውን መሰረት ሓጎስ ድማ ትሕትና ስለዝኾነ ትሑት ኩን። ኣምላኽ ንኽሕልወካ ሓይሊ ንክህበካን ንትሕትናን ልበሳ። ምክንያቱ ኣዒንቲ እግዚአብሔር ናብ ትሑት ልቢ እየን ዝጥምታ። ኣባ ጰኪሞስ ምንኩስና ካብ ዝመሰረቱ ሳልሳይ ቅዱስ ኣቦ ሓደ እዮም። እዚ ቅዱስ ኣቦ እዚ ብሓረግ ትውልዱ ምንኩስንኡ ካብ ቅዱስ አንጦኒዎስ መበል ሳልሳይ መቀማጡ ብዙሓት ጽሑፋትን ታሪኽን ይስማዑ። ስርዓት ገዳም ምንኩስና ብርቲዑ ንክቕጽል መናብሮ ገዳም ብኽልተ እግሩ ቆይሙ ብስርዓት ክኸይድ ዝገበረ ገዳማዊ ናብራ ንክዓቢ ዓብይ ታራ ዝተዋፅአ ቅዱስ ኣባ ጰኪሞን ድማ እሱ እዩ ይብለና። ናይ ሎሚ ዝነበረና ዘይመስል ኣብ ቀጻሊ ክፋል እስከ ንረኽብ ሰናይ ቀኒና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን፣ ኣሜን።